ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ወዲ 37 ዓመት ሰብኣይ ኣብ ሚኒያፖሊስ ሚነሶታ ሕብራት መንግስታት ኣሜሪካ ብኣይስ ተቐቲሉ። ናይ ICU ነርስ ኮይኑ ዝሰርሕ ዝነበረ ኣሌክስ ፐሪት ዝተባህለ ወዲ 37 ዓመት ኣሜሪካዊ ኣብቲ ኣብ ሚኒያፖሊስ ኣንጻር ፌደራል ፖሊስ ጉምሩክን ኢሚግሬሽንን ዝካየድ ዝነበረ ህዝባዊ ተቃውሞ ብዝተፈጠረ ግጭት ብፖሊስ ጉምሩክ ከም ዝተቐተለ ተፈሊጡ። ኣብቲ ቅስሒ ዝመልኦ ንግሆ ቀዳም 24 ጥሪ 2026 ብኣሽሓት ዝቁፀሩ ተቐማጥዎ ከተማ ሚኒያፖሊስ ነቲ ብፌደራል ፖሊስ ጉምሩክን ኢሚግሬሽንን ዘይሕጋውያን ስደተኛታት ንምህዳን ዝካየድ ስርሒታት ንምቅዋም ተኣኪቦምሉ ኣብ ዝነበሩ ግዜ ፖሊስ ዘንብዕ ጋዝን ፔፐር ስፕሬይን ድሕሪ ምጥቃሞም እቲ ኩነታት ናብ ጠርዚ ከም ዝበፅሐ ተዓዘብቲ ይገልጹ። ኣብ ከምዚ ዝበለ ሃዋህው ንተግባራት ፖሊስ ብካሜራኡ ዝስእል ዝነበረ ኣሌክስ ፖሊስ ምስ ሓንቲ ኣብ ጎኑ ዝነበረት ጓል ኣንስተይቲ ኣብ ምጉርፋት ድሕሪ ምእታዎም ኣሌክስ ነታ ጓል ኣንስተይቲ ክሕግዝ ኣብ ዝፈተነሉ ግዜ ንሱ እውን ብቐጥታ ምስ ፖሊስ ኣብ ግጭት ከም ዝኣተወ ኣብ ማሕበራዊ ሚድያ ዝተዘርግሐ ቪድዮታት የርኢ። ነቲ ግጭት ገብረ መልሲ ንምሃብ ፍርቂ ደርዘን ዝኾኑ ኣባላት ፖሊስ ናብ ኣሌክስ ብምዕጓግ ኣብ ትሕቲ ቁፅፅር ከውዕልዎ ኣብ ዝፈተንሉ ግዜ ኣሌክስ ተቃውሞ ብምርኣይ ሓይሊ ከም ዝተጠቀመውን እቶም ቪድዮታት የመልክቱ። ነቲ ኣብ መንጎ ኣሌክስን እቶም ፖሊስን ዝነበረ ጥምጥም ስዒቡ 6 ግዜ ካብ ፖሊስ ናብ ኣሌክስ ብዝተተኮሰ ኣድራጋ ጠያይት ኣሌክስ ሽዑ ንሽዑ ኣብ ምድሪ ክወድቕ እንከሎ ኣባላት ፖሊስ ከም ዘኽበብዎን ኣብቲ ከባቢ ዝነበሩ ሰልፈኛታት ድማ ኣብያቶም ከስምዑን ከለዉ ኣብቲ ቪድዮ ይረኣዩ። ድሒሩ ዝወፀ ፀብጻባት ከም ዝሕብሮ ወሃብቲ ረድኤት ናብቲ ቦታ ኣብ ውሕዳት ደቓይቕ እኳ እንተተረኸቡ ኣሌክስ ፐሪት ኣብታ ዝወደቐላ ቦታ ከም ዝሞተ ተፈሊጡ። ፖሊስ ድሒሩ ከም ዝዘርግሖ ኣሌክስ 2 ሙሉእ መጋዝን ጠያይት ዝነበሮ ብረት ዓጢቑ ከም ዝነበረ እኳ እንተተገለጸ ብዛዕባ ሕጋውነት እቲ ፖሊስ ዝወሰድዎ ስጉምቲ ግን ገና ኣብ ትሕቲ መርመራ ዘሎ ኣካታኢ ጉዳይ ኮይኑ ኣሎ። ፖሊስ ከተማ ሚኒያፖሊስ ብወገኑ እቲ ኣሌክስ ዓጢቕዎ ዝነበረ ብረት ሕጋዊ ምዃኑ ከረጋግጽ እንከሎ ብዙሓት ተዓዘብቲ ከም ዝብልዎ ድማ ኣሌክስ ነቲ ዝዓጠቖ ብረት ኣብቲ ምስ ፖሊስ ተጋፈጠሉ ግዜ ከም ዘይተጠቐመሉ እዮም ዝሕብሩ። ንሓቅነት እዚ ሓበሬታ እዚ ካብቲ ኣብ ማሕበራዊ ሚድያ ተዘርጊሑ ዘሎ ቪድዮታት ከተረጋግጾ ኣዝዩ ኣሸጋሪ ኮይኑ ገና ምርመራ ዘድልዮ ጉዳይ ኮይኑ እዩ ዝቕጽል ዘሎ። ብኻልእ ወገን ስድራ ቤትን ፈተውትን ኣሌክስ ንማዕከናት ዜና ኣብ ዝሃብዎ ሓበሬታ ወዶም ኣብ ስርሑ ንዝተጎድኡ ካልኦት ዝከናኽን ብፉዕ በዓል ሞያ ምንባሩ ሓቢሮም። ምምሕዳር ትራምፕ ኣብ ኣውራጃ ሚነሶታ ኣንጻር ዘይሕጋውያንን ገበነኛታትን ስደተኛታት ዝገብሮ ጎስጓስ ኣሓይልሉ ኣብ ዘሎ እዋን ብማሕበረሰብ ሶማላውያን ተቐማጦ እታ ኣውራጃ ቢልዮናት ዝቑፀር ምትላል ገንዘብ ተፈጺሙ ዝበሃል ዘሎ ምቅላዕ ስዒቡ ሶማላውያን ስደተኛታት ክጥረዙ ከም ዝደሊ ብተደጋጋሚ ኣብ መደረራቱ ገሊጹ እዩ። እንተኾነ እቲ ዝቐርብ ዘሎ ክስታት ኮነ ምቅላዕ ብኣማሓደርቲ ኣውራጃ ሚነሶታ ኮነ ከተማ ሚኒያፖሊስ ክንጸግ እንከሎ ኣብ ነበርቲ እቲ ኣውራጃውን ተቃውሞ ዘኸተለ ነድሪ ኣለዓ ኢሉ እዩ። ኣብ ዝሓለፈ ቅንያት ኒኮል ጉድ ዝተባህለት ጓል 37 ዓመት ኣሜሪካዊት ጓል ኣንስተይቲ እውን ኣብ ተመሳሳሊ ኣጋጣሚ መኪናኣ ኣልዒላ ናብ ሓደ ኣባል ፖሊስ ኢሚግሬሽንን ጉምሩክን ክትዝውረሉ ኣብ ዝፈተነት ግዜ ነቲ ኣባል ፖሊስ ከም ዝተቐተለት ይፍለጥ። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም።
ከምኡውን ነዚ ትሕዝቶ እዚ ላይክ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳእ ንራኸብ ኣብ ዘለናዮ ሰላም።